ሰላም ሰላም፣ ብሩኻት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣብ ዝሓለፈ ግዜ ሓይልኹም ኣብ ምህዳእን ኣብ ምውካልን እዩ ብዝብል ኣርእስቲ ቃል ኣምላኽ ርኢና ነይርና። እዚ መበገሲ ንባብና ኣብ ኢሳያስ ምዕራፍ 30 ካብ 1 ክሳዕ 21 ዘሎ ዘንበብናዮ እዩ። ኣብ ቁፅሪ 15 ግና እግዚኣብሔር ብነቢ ኢሳያስ ገይሩ ተዛሪብዎም፣ ኣብ ምህዳእን ኣብ ምውካልን እዩ ሓይልኹም፣ እሳቶም ግና ኣብዮም። ኣሶር ዝበሃል ካብ ሰሜናዊ ክፍሊ መፅዩ ከጥቅዖም ምስ መፀ ፈሪሆም ሸቐድበጥ ኢሎም፣ ሕጂ ናብ ግብፂ እንተተዓቆብና ኢሎም ክሃድሙ ጀሚሮም። ኣንታ ህድእ በሉ፣ ኣብ እግዚኣብሔር ተወከሉ፣ እግዚኣብሔር ሓይልኹም እዩ። መን ክሰምዕ? ሸበድበድ። ኣብ ቁፅሪ 1 እንታይ ኢልዎም? ኣቱም ተፃረርቲ ደቂ ወይልኹም ይብል እግዚኣብሔር። ምኽሪ ትመኽሩ፣ ምዉት ምኽሪ። እግዚኣብሔር እንተ ደኣ ኣብኡ ዘይትውከል ኮንካ፣ ንሓሳብካ ንምኽርካ ንሓሊፉ በካ ዘጥፍኣካ። ኣብ ግብፂ ኸይዶም ከሰሊጥዎም ድዩ? ኣይሰለጦምን። እኳ ደኣ ኣብ ኣምላኽ ዘይምውካሎም ከምቲ ዘንበብናዮ፣ ንሳቶም ሓደ ን1000፣ ክልተ ን10,000 ምስ ኣምላኽ ኮይኖም ዝሰጉ ዝነበሩ ኣበይ? ኢያሱ ምዕራፍ 23፣ ዘዳግም 32። ሓደ ን1000፣ ክልተ ን10,000 ዝሰጉ ዝነበሩ፣ ሓደ ካብቶም ጸላእቶም ን1000 ካብኣቶም ዝሰጎም ብግልብጥሽ። ጀጃው፣ ፈራህ ትኸውን። ሰብ ብዘይ እግዚኣብሔር ጃጃዊ፣ ፈራህ፣ ሰንባዲ፣ ጭኑቕ እዩ። ብዘይ እግዚኣብሔር ሰብ መጸግዒ ደሊ። ስምዓታ ዋዛ ዝመስለካ፣ ዋዛ ይምሰልካ። ኣብ እግዚኣብሔር ምጽጋዕ ቁም ነገሩ ክምህረካ እየ እሞ፣ ካልኣይ ክፋል ክነቐርብ ኢና። እግዚኣብሔር ክዛረበና እዩ። ቀደም ግን እቲ ጽሑፍ ከንብቦ እየ እሞ፣ ካብ 15 ክሳዕ 18 ዘሎ ይኣኽለና። እግዚኣብሔር ኣምላኽ እቲ ናይ እስራኤል ቅዱስ ከምዚ ይብል ኣሎ። ኢሳያስ ምዕራፍ 30፣ ብምምላስኩምን ሓደ ብምህዳእኩምን ክትድሕኑ ኢኹም። ቅድም ናብ እግዚኣብሔር ብንስሓ ክምለሱ ኣለዎም። ድሓር ኣብ እግዚኣብሔር ተወኪሎም ይሃድኡ። ክትድሕኑ ኢኹም። ሓይልኹም ከኣ፣ ብድሕሪኡ ከኣ እዩ፣ ሓይልኹም ከኣ ኣብ ህድኣትን ኣብ ምውካልን። ቅድም ይምለሱ ናብ ኣምላኽ፣ ድሓር ይሃድኡ። ድሓር ሓይሊ ካብ እግዚኣብሔር፣ ትብዓት፣ ጸዓት፣ ጽላል ኣብ እግዚኣብሔር ይረኽቡ። ሓይልኹም ኣብ ህድኣትን ኣብ ምውካልን ክኸውን እዩ። ግና ኸኣ ኣበኹም። መን ክሰምዕ? ንስኻትኩም ኣይፋልናን፣ በፍራስ ደኣ ንሃድም፣ ስለዚ ክትሃድሙ ኢኹም። ኣብ ፈጣናት ኣፍራስ ከኣ ክንቅመጥ ኢና በልኩም። ስለዚ እቶም ዝሰጉኹም ፈጣናት ክኾኑ እዮም። ብምፍርራሕ ሓደ ሰብኣይ ካባኻትኩም 1000 ክሃድሙ እዮም። ኣብ ጉንዲ፣ ኣብ ርእሲ ኸረን፣ ከም ሰንደቕ ዕላማ እውን ኣብ ኩርባ ክሳዕ ትተርፉ ብምፍርራሕ ሓሙሽተ ክትሃድሙ ኢኹም። ሓሙሽተ ንኹሉ ህዝቢ ከህድምዎ። ወይ ጉድ! ስለዚ ኸዓ እግዚኣብሔር ጸጋ ምእንቲ ክህበኩም ክጽበ። ብመከራኹም ዛሕዛሕ ምስ በልኩም፣ ኩሉ ስብርብር ምስ በለ፣ ዝጉዳእ ምስ ተጎድአ፣ ናባይ ክትምህለሉ ኢኹም፣ ሽዑ ኣነ ኸዓ ጸጋ ክህበኩም እየ ኢሉ። ብኸበሮ ኣብያስ ብሕምቢጣ ከም ዝበሃል፣ እግዚኣብሔር ኣብ ኩሉ ከይበጽሑ ከለዉ እናመዓዶም ምስማዕ ምስ ኣበዩ፣ ስብርብር ምስ በሉ፣ ኦይ! ሽዑ እግዚኣብሔር ጸጋ ህቦም። ሕያዋይ እንዲ። ስለዚ ኸዓ እግዚኣብሔር ጸጋ ምእንቲ ክህበኩም ክጽበ፣ ስለዚ እውን ምእንቲ ክምሕረኩም ልዕል ክብል እዩ። እግዚኣብሔር ኣምላኽ ፍርዲ እሞ፣ እቶም ዝጽበይዎ ዘበሉ ኩላቶም ከዓ ብፁዓን እዮም። ስብሓት ንስሙ ይኹን። ኣብ መጨረሻ ሓደ ደቂቕ ክተርፎ ከሎ ድማ፣ እቲ ፈዋሲ ኣብ መስቀል ቀራንዮ ደሙ ኣፍሲሱ፣ ስግኡ ብቁስሊ ዝተወቕዐ፣ ብሰሪ ገበንካ፣ ብሰሪ ገበነይ፣ ንሱ ብሓቂ ንሱ ንሕማምና ጸሮ፣ ንስቓይና ኸዓ ኣብ ነፍሱ ጸዓነ ኢሉ እዩ። ኢሳያስ 53 እሞ፣ ሓጢኣትካ ተናዚዝካ፣ ንዓይ ንሓጥእ መሓረኒ ኢልካ፣ ናብ ክርስቶስ መጺኻ፣ እቲ ዝገበሮ መስዋእቲ ንዓኻ ከም ዝኾነ እንተኣሚንካ፣ ምእንቲ ምንታይ ደኣ ቆሲሉ እሞ? ምእንቲ ምንታይ ደኣ ደሙ ፈሲሱ እሞ? ምእንቲ ምንታይ ደኣ ተቐጺዑ? ንስኻ ክትሓዊ፣ ንስኺ ሰላም ክትረኽቢ። ስለዚ እመን፣ ክፍውሰካ ከም ዝኽእል። ኣብ ዝሕመካ ኢድካ ከተንብር ኢኻ። ሽም የሱስ ምጸ ኣለኹ። ስም የሱስ ልዕሊ ኩሉ። ኣብ ቅድሚ ስም የሱስ ደው ዝብል ሕማም ወይስ መርገም ወይ ሰይጣን የለን። ስለዚ ኣብ መጨረሻ ሓንቲ ደቂቕ ክተርፎ ከሎ ክንጽሊ ኢና ንሕሙማት። ዝወድሓንካ እግዚኣብሔር ይባርካ፣ ይባርኪ። ስለዚ ካልኣይ ክፋል ሓይልኹም ኣብ ምህዳእን ኣብ ምውካልን ክኸውን እዩ። ንሳቶም ድማ ኣበይ እዩ? ሰብ ብባህሪኡ ሰንባድ እዩ። ስለዚ ኣብ እግዚኣብሔር ምውካል ዘምፅኦ በረኸት ከዓ ኣብ መጨረሻ ክዛረብ እየ። ሰብ ግን ንመን ይመስል ከዓ ዝብል ክዛረብ እየ። ሰብ ንመን ይመስል ክትሪኦ ከለኻ? ጎበዝ፣ ሓያል፣ ብርቱዕ ገለ እዩ ዝመስል። ግን መፅሓፍ ቅዱስ ብምንታይ ይምስለካ? ብምንታይ ይምስለኪ? ብምንታይ ይምስለኒ? Man is weak። ወዲ ሰብ ድኹም እዩ። ስለዚ እግዚኣብሔር ክምህረና እዩ እሞ ንጸሊ። ቅዱስ ኣቦ፣ ኣባኻ ምውካል መሃረና። ሰይጣን እንዲ ካባኻ ኣሸፊቱና፣ ትኽእሉ ኢኹም፣ ኣምላኽ ኣየድልየኩም እናበለ ኣብ ዘፍጥረት ዝገበሮ እዚ ውዱቕ ባህሪ፣ ናይ ኣነነት ባህሪ፣ ዓመፀኛ ባህሪ፣ ባዕለይ ይኽእሎ እየ፣ ኣየድልየኒን ኣምላኽ ዝብል ዓመፀኛ ባህሪ፣ ኣብ ግዜ ሽግር ግና ሸበድበድ ዝብል እግዚኣብሔር መን ምዃንና ክትነግረና ብቅዱስ ቃልካ እሞ ፍጹም ኣባኻ ምጽጋዕ ክኾነልና ክትረድኣና ጸሊ ኣለኹ። ኣባኻ ዝውከል ሰብ ብፁዕ እዩ። ንስኻ በትሪ ትኾኖ፣ ምርኩስ ትኾኖ፣ ጽላል ትኾኖ፣ ገዳም ትኾኖ፣ እንታይ ዘይትኸውን እግዚኣብሔር ኣባኻ ዝውከሉ። በዓል ዳዊት ኣባኻ ተወኪሎም፣ በዓል ህዝቅያስ ኣባኻ ተወኪሎም፣ መን ኣታ እግዚኣብሔር ኣባኻ ተወኪሎም፣ በዓል ዮሳፋጥ ኣባኻ ተወኪሎም፣ ተረዲኦም እምበር መኣስ ተጎዲኦም። ኣታ እግዚኣብሔር ኣባኻ ዝውከል ሰብ ብፁዕ እዩ። ኣባኻ ዝውከል ሰብ ብፁዕ እዩ። በዓል ጴጥሮስ ግን ተመኪሖም ኣብ ሓንቲ ገረድ ወዲቖም። እግዚኣብሔር ድሓራይ ግን ተፍቅረኒ ዲኻ ምስ በልካዮም፣ ጎይታይ ንስኻ ትፈልጥ ኢሎም ፍጹም ብምሉእ ልቦም ኣባኻ ተወኪሎም። ጳውሎስ ብድኻሙ ምካሕ፣ ብኻልእ ዝምካሓሉ ዋላ ሓንቲ የለን እግዚኣብሔር። ስለዚ ንሕና ድማ ድኻምና ክንፈልጥ እሞ፣ ከምቲ ጊሐታት ሓይሊ እኳ እንተዘይብለን ኣባይተን ግን ኣብ ኣኻውሕ ዝገብራ፣ ሓይልናን ድኻምናን ፈሊጥና ከም ጊሐ ኣብ ኣኻውሕ ስፍራና ክንገብር፣ ኣብኡ መሕደሪና ክንገብር፣ ገዳምና ንስኻ ምዃንካ ክንፈልጥ ክትረድኣና ጸሊ ኣለኹ። ኩሉ ሰብ ኣብ ሰራዊቱ ይውከል፣ ኣብ መሳሪኡ ይውከል፣ ኣብ ሓይሉ ይውከል፣ ኣብ ፍልጠቱ ይውከል። እግዚኣብሔር ንጎርሓት ግና ብጉርሖም ኢኻ ትሕዞም። እግዚኣብሔር ንጥበበኛታት ብጥበቦም ትሕዞም፣ ንሓያላት ሓይሎም ማይ ትገብሮ። እንታይ ክገብሩ ክእሉ? ከም ሰብ ክፍክር ዝውዕል እሞ ኣብ መጨረሻ ነቲ ተዛረቦ ቃል ከም ብሓድሽ ክሪኦ ክሳዕ ዘይክእል፣ ክሳዕ ዝሓፍር እተድንን ኣምላኽ ምዃንካ ፈሊጥና፣ እግዚኣብሔር ኣቦ ኣባኻ ፍጹም ወካል ክህልወና ኣብ ጸጋኻ ክንድገፍ ርድኣና። ኩሉ ክብሪ ብየሱስ ክርስቶስ ስም ንዓኻ ይኹን። ኣሜን። እግዚኣብሔር ይባረኽ። ከም ዝበልክኹም፣ እግዚኣብሔር ሰናይ እዩ። ኣብ እግዚኣብሔር ምውካል ዕሽነት ዝመስሎ ሰብ ብዙሕ እዩ። ደቂ እስራኤል መብዛሕትኡ ግዜ፣ ዳዊት ሲ ብዙሕ ግዜ ኣብ እግዚኣብሔር ዝውከል ሰብ እዩ ነይሩ። ሓደ መዓልቲ ግና እንታይ ከም ዘረኣየ ሲ፣ ዮኣብ፣ ኣቤት፣ ሰራዊት ከቑፀረለይ። ሰራዊት ክቆፅር እንታይ የድልየካ ኢልዎ። እንታይ የድልየካ? ቅድሚ ሕጂ ዝዕወተና እግዚኣብሔር። ሕጂ ኸ ስለምንታይ ደሊኻዮ? ሕጂ ኮሪ ኢሉ። ዋታ ቁፀር እንደ ዝብለካ ዘለኹ። ወይ ጉድ። እግዚኣብሔር ሽዑ ቆፂሩ ጸብጻብ መሰ ቀረበሉ፣ ገሊኡ ኸዓ፣ ከም እንደ ነገሩ ገይሩ ምፅዎ። ምኽንያቱ ንዕቕዎ እቲ ዘረባ ኣብ ካልኣይ ሳሙኤል ምዕራፍ 21 ትረኽቦ፣ ወይ ድማ፣ ቀዳማይ ሳሙኤል ምዕራፍ፣ ቅረታ ካልኣይ ሳሙኤል ክብል እየ። ካልኣይ ሳሙኤል ምዕራፍ 24 ትረኽቦ። ኩራ እግዚኣብሔር ድማ መሊሱ ኣብ እስራኤል ነደደ፣ ንዳዊት ከዓ ኪድ ንእስራኤልን ይሁዳን ቁፀሮም ኢሉ ንቕንቆ። ኩራ እግዚኣብሔር፣ ኩራ እግዚኣብሔር እኮ ሰይጣን ኢልዎ ኣሎ። ሰይጣን እኮ ኢኹም ገይሩ ከመክሖ። ኣበይ? ኣብ ዜና መዋዕል ትረኽቦ። ኣስተውዕላታ ህዝቢ። እዋ። ክፍክሩ እንዲዮም ዝውዕሉ እዞም ነገስታት ኣፍሪቃ ገለመለ። ክፍክሩ ውዕሉ። ከላ በኢየሱስ ስም። ሰባት ረፋቲቶም መፁ እምበር እንታይ ይገብሩ ካልእ? ብኣእምሮ እኳ ዘይብሎም። በዓል ፑቲን ኣብ ሩስያ ኣብ ሰለስተ መዓልቲ ኣብ ገለ ክንዲ ደቃይቕ ክብሉ እናወዓሉ 4 ዓመት ወሲድሎም ኣሎ። መሻኪን የደንግፁ። የደንግፁ ብለካ ኣለኹ በኢየሱስ። ኣእምሮ ከሊእዎም እግዚኣብሔር። ጥፉኣት። ንዕቐዮም ኣይኮንኩን ግን ሰብ ብላሽ፣ ብላሽ፣ ብላሽ። ኣታ ብላሽ ይብለካ ኣለኹ ትሰምዕ ተኾንካ። ሰብ ብላሽ። ኣብ ቀዳማይ ዜና መዋዕል 21 እንታይ ኢሉ? ኣብ 21 ሰይጣን ኢሉካ ነቲ ኹራ እግዚኣብሔር ዝበሎ፣ ኣብ ቀዳማይ ሳሙኤል 24 ኹራ እግዚኣብሔር ዝበሎ፣ ኣብዚ ግን ሰይጣን ኢልዎ። ዋይ ከመክሖ። ሰይጣን ድማ ኣብ ልዕሊ እስራኤል ተንስአ እሞ ንዳዊት እስራኤል ክቆፅር ኣለዓዓሎ። ዳዊት ድማ ንዮኣብ ንሓላቆ ህዝብን ኪዱ ንእስራኤል ካብ ብኤር ሸባዕ ክሳዕ ዳን ቁፀርዎም፣ ቁፅሮም ምእንቲ ክፈልጥ ከዓ ቃል ኣምፁለይ በሎም። ዮኣብ ግና እግዚኣብሔር ንህዝቡ ካብቲ ዘለዎ 100 ሳዕ ይወስኮ፣ ግና ኸወ ጎይታይ ንጉስ ኩሎም ገላዊ ጎይታ ዶ ኣይኮኑን? ስለምንታይ ጎይታይ ነዚ ነገር እዚ ይደልዮ ኣሎ? ስለምንታይ ከ ንእስራኤል ምኽንያት ንበደል ዝኸውን በለ። ምቑፃር ሓጢኣት እዩ። ምቑፃር ኣብ ዘፀኣት 30 ኣንብቦ። ትቆፅር ትኾንካ ይዓብየካ። እስከ ክንደይ እዩ ዘለኒ? ክንደይ ገንዘብ ኣለኒ? ዋው! ኣብዛ ልብኻ ትኣቱ። ድሓርከ ብኣንጻሩ ተደኣ ዘይብልካ ውይ ትብል። ኖ፣ ትውክልቲ ካብ እግዚኣብሔር ግበሩ። ምቑፃር ሓጢኣት እዩ። ምቑፃር ሓጢኣት ይብለካ ኣለኹ። ሰምዕ ተኾንካ። ስለዚ ወዲኡ ምስ መፀ 70,000 ሓደ መልኣኽ ቀቲሉሉ። ሕጂ ኸ? ሕጂ ኸ ኢልዎ እግዚኣብሔር። 70,000። መስኪናይ ሰብ የደንግፅ። ሰብ ትምክሕተኛ እዩ። ኣንነት ኣለዎ። ብፍላይ እዞም ሰበ ስልጣናት ይሰኽሩ። ወርቂ ኣብ ዙርያኦም፣ ሰራዊት ኣብ ዙርያኦም፣ ታንክ ገለ ኩሉ ተዓጃጅቡ ገለ ይሰኽሩ። ሰበ ስልጣናት ክሰኽሩ እንዲዮም ዝውዕሉ። ሰኽራማት። ሰኽራም። ሰኽራም ኣይትኹን። እግዚኣብሔር፣ እግዚኣብሔር። ካልእ ወላ ሓደ የለ። ክንደይ እሞ፣ ክንደይ እግዚኣብሔር ዘይሐለፈ እሞ። ከም በዓል ባቢሎን ሓያላት ሰራዊት ኣይነበሩ እንድዮም? ከም ሰበይትኻ ሃዲሞም። በዓል ሳዳም ሑሰን ኣብ ትሕቲ ጉድጓድ እዮም ተረኺቦም ኣታ ክምክሑ ክብሉ። በዓል ጋዳፊ ኸ ካብ ጉድጓድ ተሰሓይቦም ወፂኦም። ስማዕ፣ ኩሉ ሰብ ሓደ እዩ። በዓል በሽር ኣልኣሳድ ሲ ሃዲሞም ከይዶም ናብ ሩስያ። ተደንግፅ። ክለብም ኣይትልብምን፣ ከለብመካ እዩ ብተግባር። ከለብመኪ እዩ ብተግባር። ስለምንታይ እዩ ሃብታም ናብ መንግስቲ ኣምላኽ ካብ ዝኣቱ ሲ ገመል ብዓይኒ መርፍእ ክትሓልፍ ይቐልል እዩ? ኣብ ገንዘብ ስለ ዝእመን፣ ኣብ ሃብቱ ስለ ዝእመን። እወ፣ ትምክሕተኛ እኳ እዩ ሰብ። ጥበብ ናይ መን እዩ? ናይ እግዚኣብሔር። ፍልጠት ናይ መን እዩ? ናይ እግዚኣብሔር። ስልጣን ናይ መን እዩ? ናይ እግዚኣብሔር። ሃብቲ ናይ መን እዩ? ናይ እግዚኣብሔር። ሓይሊ ናይ መን እዩ? ናይ እግዚኣብሔር። ክብሪ ናይ መን እዩ? ናይ እግዚኣብሔር። ተወዲኡ። ወይለኻ። ራእይ ዮሃንስ ኣንብቡ። ቆሎሴ ምዕራፍ 1 ኩሉ ሕልቅነት ዝረአን ዘይረአን ስልጣናት ብየሱስ እዩ ተፈጢሩ። ንኽብሩ እዩ ከዓ ተፈጢሩ። ስለዚ ኩሉ ስልጣን፣ ኩሉ ሓይሊ፣ ኩሉ ጥበብ፣ ኩሉ ሃብቲ፣ ኩሉ ክብሪ፣ ኩሉ ግርማ፣ ኩሉ ውዳሴ ንዓኻ ክትወስዶ ብቑዕ ኢኻ ተባሂሉ የሱስ። ዋይ ኣይደለየን ባዕሉ። ካብ እግዚኣብሔር ተጸብዩ። ሎሚ ኸ በቋራጭ ትደልዮ ትኸውን? ዓመፅ ከ? ዓመፅ ይወልድ። ዓመፅ፣ ዓመፅ እዩ ዝወልድ። ሓሶት፣ ሓሶት ይወልድ። ሰብ ስርናይ ዘሪኡስ ክርዳድ ይዓጽድ እዩ ሎሚ ኸ? ሰብ ከ ክርዳድ ዘሪኡስ ስርናይ ዓጽድ እዩ ሎሚ ኸ? ማይ ጉድነስ። ስማዕ፣ ኣብ ምህዳእ ክትሃድእ ግን እንታይ ሸበድበድ የብለካ? እግዚኣብሔር ካባኻ እንተተፈልዩ ሓጢኣት ተጌርካ ይፍለየካ፣ ሸበድበድ ኢኻ ትብል። ሓጢኣት ንሰብ ፈራህ እዩ ዝገብሮ። ሓጢኣት እስከ በሉ ንሰብ ፈራህ ይገብሮ። ዓመፅ ንሰብ ፈራህ ይገብሮ። 10 በትሪ ኸውን። ሰኪሪቲ ከተብዝሕ ኢኻ ትውዕል ዓመፀኛ እንድሕር ኮንካ። ከም ሳዳም ሑሰን ብሰኪሪቲ እዞም ኮሙኒስት ኩሎም ብሰኪሪቲ እዮም ዝነብሩ። ሰገጥቃጥ ክብሉ እዮም ዝውዕሉ። ብዓመፅ ተመሊኦም። ዓመፀኛ። ኣታ ዓመፀኛ መዓልትኻ ክኣክል ይብለካ ኣለኹ። ማይ ጉድነስ። እሞ ኣብ ዘፀኣት ሲ ሰራዊት ኩሎም መፂኦሞም ደቂ እስራኤል። ካብ ግብፂ ምስ ወፁ ሲ ወፂና ኣለና እናበሉስ ኣርኪብዎም። መን? ፈርዖን ምስ ሰራዊት። ሕጂ ዓቕሎም ጸቢብዎም። ዳዊት፣ እዚ ሙሴ ግን ናይ ኣምላኽ ሰብ ተመክሮ ዘለዎ እንታይ ኢልዎ? ዘገርም ቃል ተዛሪብዎም። ኣብ ዘፀኣት ክንደይ? ኣብ ዘፀኣት 14 ዘገርም እዩ። መፂኦሞም፣ ካብ ቁጽሪ 5 ድማ ንጉስ ግብጺ እቲ ህዝቢ ከም ዝሃደመ ነገርዎ። ልቢ ፈርዖን ገላውን ከዓ ብዛዕባ እቲ ህዝቢ ተለወጡ። ከይግዝኡናስ ንእስራኤል ብምሕዳግና እንታይ ዝገበርናዮ ድማ በሉ። እሞ ሰረገላ ኣዳለዉ፣ ህዝቢ እውን ምስኡ ወሰደ። 600 ሕሩያት ሰረገላታትን ኩለን ሰረገላታት ግብፅን ኣብ ኩለን ከተማ፣ ኣብ ኩለን ከዓ ተዋጋእቲ ወሰደ። ካብ ኩለን ከተማታት እግዚኣብሔር ንልቢ ፈርዖን ንጉስ ግብፂ ኣትረሮ። ሕጂ ደቂ እስራኤል ምስ ረኣይዎም ሰረገላታት ሒዞም ብኩሉ ምስ መፁ፣ በዚ ከዓ ባሕሪ ኤርትራ ኣሎ፣ በዚ ከዓ እቶም ሰራዊት መፂኦም ጭንቕ። ሙሴ ግን እንታይ ኢሉ? ቁፅሪ 11፣ ቁፅሪ 10፣ ፈርዖን ምስ ቀረበ ደቂ እስራኤል ኣዒንቶም ኣልዓሉ፣ እንሆ ከዓ ግብፃውያን ደድሕሪኦም ገስገሱ። ደቂ እስራኤል ድማ ኣዝዮም ፈርሁ፣ ናብ እግዚኣብሔር ከዓ ተማህለሉ። ንሙሴ ድማ ናብዚ በረኻ ክንመውት ዝወሰድካና፣ ኣብ ግብፂ ዶ መቃብር ኣይነበረን? ካብ ግብፂ ዘውፃእካናስ እንታይ ዝገበርካና? እቲ ኣብ ግብፂ ዝበልናካ እዚ ነገር እዚ ዶ ኣይነበረን? ኣብ በረኻ ካብ እንመውት ንግብፃውያን ከነገልግል ይሕሸና እሞ ንግብፃውያን ንገዛእዮም ሕደገና ዶ ኣይበልናካን? ሽዑ ሙሴ ነቶም ህዝቢ ኣይትፍርሁ፣ ፍርሃት ሸበድበድ፣ ኣይትፍርሁ። እንታይ ዳ ደው በሉ። ሽዑ ሙሴ ነቶም ህዝቢ ኣይትፍርሁ፣ እንታይ ዳ ደው በሉ። እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። ምድሓን ረኣዩ። እዞም ሎሚ እትርእይዎም ግብፃውያን ደጊም መሊስኩም ንዘለኣለም ኣይትርእይዎምን። ክብሪ ንኣምላኽ። እግዚኣብሔር ከዓ፣ እግዚኣብሔር ባዕሉ ክዋግኣልኩም እዩ እሞ ህድኡ። እቲ ውግእ ናይ እግዚኣብሔር እታ ሸበድበድበድበድበድበድ። ሓደ ግዜ ሲ ኣብ ሓደ ነዊሕ ፓላሶስ ሓዊ ባርዕ ብታሕቲ ጀሚሩ። ሕጂ ኩሉ ሰብ ዳርጋ መውፅኢ ስኢኑ ዝበዝሕ ሞይቱ። ሓደ ግን ነይሩ ሲ ርኢ ተበሎ፣ እቲ ሓዊ ናብኡ እናመፀ፣ ናብኡ እናመፀ፣ ሽዑ ኣማኒ ስለ ዝነበረ ህድእ ኢሉ። ህድእ ምስ በለ፣ ገሊኦም ከዓ እቶም ናይ ሓዊ መጥፋእቲ ክሬን እዛ ላዕሊ ገፃ ሰብ ተረኸበት ከምዚ ትብል ነይራ፣ ሃሰስ ትብል ነይራ ላዕሊ ዝኾነ። ሕጂ እግዚኣብሔር እንታይ ኢልዎ? እቲ ናይ ክዳንካ ባ ናይ ዓራትካ ኣንሶላ ኣላግቦ እሞ ኣብኡ ተኣሲርካ በቲ መስኮት ጠልጠል በል ኢልዎ። ኣምላኽ እኳ እዩ ተዛሪብዎ። ሽዑ ወፂኡ በታ ክሬን፣ በታ ነዊሕ ዘለዋ ኣብኣ ወሲዶም ኣውሪዶሞ። ብዙሕ ሰብ ከዓ ሞይቱ። ኣመንቲ ከይተረፉ ነይሮም። እንታይ ኮይኖም? ደሓር ኣብቲ ቤተ ክርስቲያን ምስ ተኣከቡ ብዙሕ ጫውጫው ኮይኑ፣ እግዚኣብሔር ነቶም ኣመንቲ ደኣ ንኩሎም ደቁ ዶ ኣይኮኑን? ከመይ ገይሩ ዝድሒኑ? እቲኦም ከዓ ጠፊኦም። እቲኦም ሸበድበድ ኢሎም ህድእ ኣይበሉን። እግዚኣብሔር እንታይ ከም ዝብሎም ኣየስተውዓሉን። ትኸ ፅን ስለ ዝበለስ እግዚኣብሔር ምኽሪ ሂብዎ ተወዲኡ። ወላ ኩልኻ ኣመንቲ ጠፍእ፣ ጠፍእ። ወይለኸ እግዚኣብሔር ኣብ ምህዳእ እዩ ዘሎ። ብኣፎይ ነጊረኩም እየ። መዝሙር ዳዊት፣ ህድእ በሉ እሞ ኣነ ኣምላኽ ምዃነ ያሰብሉ ኢሉ ኣብ 46። እግዚኣብሔር ተመስገን ይኹን። ስለዚ ህድኣት የድልየና ኣነ ንስኻትኩምን። መዝሙር ዳዊት 56፣ በቲ ዝበርሃሉ ግዜ ኣባኻ ውከል። ሰብ ኣይፈርህን ኢሎምኻ፣ ከም ሰብ ፈራህ ከመን ኣሎ። ወይ ጉደኛ ሰብ። ቀዳማይ ርቡሽ እዩ፣ ይርበሽ፣ ካልኣይ ይፈርህ፣ ሳልሳይ ይጭነቕ። እንታይ ንበልዕ እንታይ ንሰቲ ኢልካ እንዲኻ ትጭነቕ። ብባህሪ ወዲ ሰብ ጽባሕ እንታይ ክበልዕ እንታይ ክሰቲ እየ ዝብል። ኣምላኽ ኣሎ፣ ኣምላኽ ኣሎ፣ ኣምላኽ ኣሎ። ኣብ ኣምላኽ ተወከል፣ ተወከሊ። ዋ፣ ሰብ እኮ ኣብ እዋን ደሓንን ሰላምን ህዶ፣ ርጎ፣ ዘይፈርህ፣ ዘይስንብድ፣ ዘይጭነቕ እዩ ዝመስል። ዘይንቡር ኩነታት ተኸሲቱ ኸ ወይ ውግእ ወይ ቶግ ተኾይኑ ኸ፣ በስመ ኣብ። ካባይ ጀሚርኩም ሰብ እንዲ ኣብራኽ ራዕራዕብል ወይለኸ ዋላ እቲ ጅግና ኣስተውዕላታ ኣፍካ ስለ ዝፈከረሲ ከም ኣፍካ ትኸይድካ ይመስለካ። ስማዕ ወይለኸ ዘይንቡር ኩነታት ተገሊጹ ትዝከሎ ዘበለ ፈቲኑ ከዓ ምስላጥ ምስ ኣበዮ፣ ውይ፣ ኣየር እንድሕር ነቕነቕ ኢላ ኣብ ላዕሊ፣ በስመ ኣብ፣ እቲ ጅግና፣ እቲ ገለ፣ እቲ ዝፍክር፣ እቲ ገለ ዝነበረ፣ በቃ ሸበድበድ። ዋይ፣ ሰብ ድኹም እዩ። ዓቕሙ ሒደት እዩ። እሞ ዝከኣሎ ይግበር ድሓ። ስለዚ ምስላጥ ምስ ኣበየ ሽዑ ምስ ጸለሞ ብባህሪኡ ይህወኽ፣ ይጭነቕ፣ ይርበሽ፣ ይፈርህ፣ ይስንብድ፣ ሸበድበድ ይብል። ብፍላይ ናይዚ ሕጂ ዘሎ ወለዶ በቲ ዳሕራይ ዘመን ሰባት ህዉኻት ክኾኑ እዮም፣ ጭኑቓት ክኾኑ እዮም ኢሉ። ናይ ሎሚ ጽሮት ሒደት እዩ። ካልኣይ ጢሞቴዎስ ምዕራፍ 3። ስለዚ ኣንነት ሰይጣን ኣብ ሰብ ስለ ዘቐመጠ ኣብ ዘፍጥረት ምዕራፍ 3 ብኣምሆይ ተምሃርና። በቃ ከም ኣምላኽ ክትኮኑ ኢኹም፣ ኣይትሞቱን ኢኹም፣ ኣምላኽ ኣየድልየኩምን ኢልዎም። ሽዑ ዝተቐመጠት ኣንነት ሰብ ኣብ ኣምላኽ ከም ዘይውከል ጌራቶ። እቲ በዓል ስልጣን ኣብ ኣምላኽ ኣይውከል፣ እቲ ንእሽቶ ኣብ ኣምላኽ ኣይውከል፣ እቲ ዓቢ ኣብ ኣምላኽ ኣይውከል፣ እቲ ተባዕታይ ኣብ ኣምላኽ ኣይውከል፣ እታ ኣንስተይቲ ብኣምላኽ ኣይትውከል። ዝውከል የለን። ሕራይ ዝከኣለካ ኣይትግበር ኣይበለካን እግዚኣብሔር። ኣእጋር ሂቡካ ኣሎ ትኸይድ፣ ኣእዳው ሂቡካ ኣሎ ትገብር፣ ዓይኒ ሂቡካ ኣሎ ትርኢ። ልዕሊ ዓቕምኻ ንዝኾነ ነገር እንታይ ክትገብሮ ኢኻ? ስለዚ ኣንነት ሰለስተ ባህርያት ኣጥርዩሉ ንሰብ። እንታይ እንታይ? ቀዳማይ ክነግረካ ኣነ ኣብ ኣምላኽ ከም ዘይውከል ገይሩ፣ ብዘይ ኣምላኽ ምዃን ምሂሩ። ስለዚ እንቶም መን እዩ ኣምላኽ? እንታይ የድልየና ኣምላኽ? እዞም ኤውሮጳ ቀደም ኣብ ኣምላኽ ይውከሉ ነይሮም፣ ወንጌል ነይርዎም። ሕጂ ኸ ሃብቲሞም፣ ጸጊቦም፣ ኩሉ ሰሊጥዎም ኣምላኽ ተልካ የሱስ ገለ ኣምላኽ። ነዞም በዓል ሽወደን ገለ ሩስያ ከፍሮም ጀሚሩ ነይሩ። ከፍሮም። መስኪናይ። ኣንኳ ዶ ምስ እግዚኣብሔር ተዋራሪድካስ ምስ ሰብ ተዋራሪድካ ከማን ኣይትኸይድን ኢኻ። ኣብ ኤርምያስ እንታይ ድልዎም? 12 ኤርምያስ ምስ ኣጋር ተቓዳዲምካ፣ ምስ ኣጋር ተማጒትካ ወይ ተዋራሪድካ ካብ ዝቕድሙኻ ምስ ፈረሰኛ ደኣ ከመይ ክትገብር ኢኻ ኢሉ። ሰብ ዘሕመቐካ ሰብ ምስ ኣምላኽ ከላ ክላ ብለካ ኣለኹ በኢየሱስ። ይንዕቀካ ብለካ ኣለኹ። ታሪኽ ይመስክር ብለካ ኣለኹ። ስብከተይ ዋላ ሓደጉ ታሪኽ ከመስክር፣ ታሪኽ ይመስክር። ሰምዕ እንተኾንካ፣ ሰምዕ እንተኾንካ። ኣብ 12 እኮ ኢለካ ኤርምያስ። ኤርምያስ 12 እንታይ ኢሉካ? እታ ዘረባ ከም ዘላታ መታን ክዛረባ ክእል። እንታይ ኢሉ? ቁጽሪ 5፣ 12፣ ምስ ኣጋር ተቓዳዲምካ፣ ካብ ዘድክሙኻ ከመይ ኢልካ ደኣ ምስ ኣፍራስ ክትከይድ ኢኻ ኢሉ። ምስ ኣፍራስ ክትቀዳደም ኢኻ። ኣብ ሃገር ሰላም እንተተኣመንካ፣ ኣብ ሃገር ሰላም እንተተኣመንካ፣ ኣብ ትዕቢት ዮርዳኖስ ደኣ እንታይ ክትገብር ኢኻ? ውይ። ወይ ጉድ፣ ወይ ሰብ። ስለዚ ሰይጣን ንሰብ እንታይ ገይርዎ? ካብ ኣምላኽ ከም ዝሽፍት ዓመፀኛ ገይርዎ። ዓመፀኛ፣ ወዲ ሰብ ዓመፀኛ እዩ። ሰብ ምስ ጥቕሙ እዩ ዝኸይድ። ሽግር ምስ ሸገሮ ኸ፣ ኣታ እግዚኣብሔር በጃኻ ባርዝኣና ዝብል ፍጥረት እዩ። መታለሊ እንዲ፣ መዳናገሪ። ስለዚ ቀዳማይ እንታይ ገይርዎ? ኣንነት ንሰብ ኣብ ኣምላኽ ከም ዘይውከል፣ ብዘይ ኣምላኽ ክኸውን ገይሩ። ካልኣይ ከ፣ እዚ ኣብ ዘፍጥረት 3 ዝኾነ እዩ። እቲ ካልኣይ ከ፣ ንሰይጣንን ንትምኒቱን ክግዛእ ገይርዎ። ኤፌሶን ምዕራፍ 2፣ ሓለቓ ስልጣን ኣየር ከም ዝገዝኦ ገይርዎ። ሳልሳይ ከ፣ ንኣምላኽ ከም ዘይሰግድ ገይርዎ። እቲ ዋና ዓላማ እንታይ ድዩ? ካብ ኣምላኽ ከሸፍተካ። ኩሉ ፍጥረት ንኣምላኽ ክሰግድ እዩ ተፈጢሩ። ፊልጵ ምዕራፍ 2፣ ኩሉ ብርኪ ክሰግደለይ፣ ኩሉ ልሳን ከዓ ንኽብሪ እግዚኣብሔር፣ ኢየሱስ ጎይታ ምዃኑ ምእንቲ ክእመን እዩ ናብ መስቀል ንወዱ ኣሕሊፉ ዝሃበ። ስማዕ፣ ሰገድቲ ደልዩ ንወዱ ልኢኽዎታ፣ ዘመርቲ ዋላ ሰበኽቲ ደልዩ ይኮን፣ ሰገድቲ። ኣበይ? ወንጌል ዮሃንስ 4፣ ብመንፈስን ብሓቅን ክሰግደሉ። ስብሓት ንስሙ ይኹን። ሕራይ እሞ ሰብ ኣምላኽ ኣእምሮ ተዘይሂብዎ፣ ብተመክሮ ከዓ እንተዘይተማሂሩ፣ ካብ ኣምላኽ፣ ኣብ ኣምላኽ ምውካል፣ ካብ ኣብ ኣምላኽ ምውካል፣ ይቕሬታ፣ ኣብ ርእሱ ምውካል እዩ ዝመርጽ። መዝሙር ዳዊት 12፣ መልሓስና ናትና ይብለካ። ምሳሌ ምዕራፍ 3 ግን ባዕለይ ይፈልጥ ኣይትበል ይብለካ። ብኣንጻሩ ደሓርከ ኣብ ሰብ ውከል፣ ሓደ ኣብ ርእሱ ውከል ኢለካ፣ ባዕለይ ይፈልጥ ገለ ይብል። ካልኣይ ከ ኣብ ሰብ ውከል፣ ኣብ ሰብ ዝውከልከ ርጉም ይኹን ይብለካ። ርጉም ይኹን ይብለካ። ኣብቲ ትንፋሱ ብፍንጩ ዝኾነ ሰብ ኣይትወከሉ ይብለካ። ትንፋሱ ምስ ከደ እንታይ ክትገብር ኢኻ? እንታይ ክትገብር ኢኺ? ሎሚ ኣብ ሰብ እንዲኹም ትውከሉ ገሊኹም። ክስቶ፣ ኪድ፣ ምሕረት የውርደልካ፣ ምሕረት የውርደልኪ። ሳልሰይቲ ማለት እዩ። ኣብ ምህዝኡን ኣብ ንብረቱን ከዓ ውከል። ቅድም ኣብ ርእሱ፣ ድሓር ኣብ ሰብ፣ ወይ ድሓር ከ ኣብ ምህዝኡ፣ ኣብ ንብረቱ፣ ኣብ ጥሪቱ ውከል። መበል ራብዓይ ከ ኣብ ሃብቱ፣ ኣብ ገንዘቡ፣ ኣብ ጥሪቱ፣ ኣብ ጥበቡ፣ ኣብ ክእለቱ፣ ሰብ ከምኡ እንዲ ኣብ ሓይሉ ይውከል። ዘገርም እዩ። ኤርምያስ 9 ግን ሃብታም ብሃብቱ ኣይተሓበን፣ ሓያል ብሓይሉ ኣይተሓበን፣ ጥበበኛ ብጥበቡ ዝሕበን ኣብ እግዚኣብሔር፣ ኣብ ጻድቕ። ስብሓት ንስሙ ይኹን። ካልእ ከ ኣብ ሰራዊት ይውከል። በዓል ቻይና ሰራዊቶም በቃ ኩሉ ሰራዊት ብኩሉ ገለ ምስ ገበሩ ይሰኽሩ። ሰኽራማት። በዓል ሩስያ፣ በዓል ገለ በለ። ኑክሌር ፓወር፣ ፓወር። ከፍሽለ ኣይክእልን። ንጥበበኛታት ብጥበቦም ኣይሕዞምን እግዚኣብሔር። ትተኣመንዎ፣ ከንቱ ክገብሮ ኣይክእልን። ይኽእል እምበር። ይኽእል እምበር። ስብሓት ንስሙ ይኹን። ኣብ ኣፅዋሮም ይውከሉ ገሊኦም። እስራኤል ሲ ኣብ ግብፂ ውከል፣ ኣብ ስቡር ሻምብቆ ኢልዎ፣ ኣብ ኢሳያስ። ኣብ ስቡር ሻምብቆ ትውከል። ኣብ ሶርያ ከዓ ተወኪሉ። መን? ኣሳ። ይሕዝን እዩ። ምንጪ ሓይልኻ ምስጢር ዓወትካ መን ይብለካ ኣለኹ? መን ይብለክ ኣለኹ? ንዓይ ንዓኻ። እግዚኣብሔር ተመስገን ይኹን። ጸጋ ኣምላኽ ግን ይድግፍ። ኣብ ኣምላኽ ተወኪልካ። እግዚኣብሔር ይመስገን። ኣብኡ ዝውከል ሰብ ብፁዕ እዩ። ስብሓት ንስሙ ይኹን። ስለምንታይ ደቂ እስራኤል ብባሕሪ ኤርትራ ተሳጊሮም? እቶም ግብፃውያን ኣብኡ ተረፍቲቶም፣ ንሳቶም ከዓ ናይ ሓጢኣት ባህርያቶም ኣብኡ ክድርብይዎ፣ ግን ኣይደርበይዎ፣ ብኡ ጠፊኦም። ክንዲ ብኣምላኽ ዝውከሉ። ማይ እንተሰኣኑ ማይ፣ ገለ ክብሉ ውዕሉ። መኣዲ ይሰርዕ እንዲ እግዚኣብሔር። ይኽእል። ብባሕሪ ኤርትራ ዝሳገሮም ናይ ሓጢኣት ባህርያት። ብዮርዳኖስ ክሳገሩ ዝገበሮም ከ? ኣንነቶም ክድርብይዎ፣ ኣብ ኣምላኽ ክውከሉ። በይኑ እግዚኣብሔር ተዋጋእ ምዃኑ ክፈልጡ። ኣበይ ትረኽቦ? ኢያሱ ምዕራፍ 5። ናይ ባሕሪ ኤርትራ ኸ? ዘጸኣት 14። ኢያሱ ክልቲኡ ዘሳግሮም ዘሎ እቲ ናይ ዮርዳኖስ ናይ ኣንነት እዩ። ዋይ፣ እቶም ካህናት ማይ መሊኡ ከሎ፣ ዝቐትል፣ ዝወስድ ከሎ፣ ብእግሮም ምስ ጠምዕዎ እዩ ጠጠው ኢሉ። ሞት መሪጾም ማለት እዩ። ሞት ኣባና ተዓይላ፣ ህይወት ኣባኻትኩም ተዓይላ ዝበሎ ካልኣይ ቆሮንጦስ 4። እግዚኣብሔር ተመስገን ይኹን። እምበኣር፣ እንተ ደኣ ኣስተብሂልናሉ፣ ሰብ ብበጊዕ ይምሰል፣ ድኻሙ ክገልጽ ከሎ፣ ብኸብቲ ይምሰል። መዝሙር ዳዊት 23፣ መዝሙር ዳዊት 100፣ ከም ንስሪ ይምሰል። ከም እንታይ ይምሰል? ከም ሓሰኻ፣ ኣበይ? ኣብ ኢዮብ። ከም ዕምባባ መሮር፣ ድኹም እንዲ። ከም ጨንፈር ወይኒ ኣውልዕ፣ ኣብቲ ጉንዲ ክትጸንዕ ኣለካ። ብዘይ ብኡ ክትፈሪ ትኽእልን ኢኻ። ወንጌል ዮሃንስ 15። ከም ጊሐ ኣብ ከውሒ፣ ምሳሌ ምዕራፍ 30። ስብሓት ንስሙ ይኹን። እምበኣር፣ ኣብ ኣምላኽ ምውካል ዘምጽኦ በረኸት ሓደ ኣርባዕተ ክዛረብ። ኣብ ኣምላኽ ትውከል ተኾንካ፣ ህድእ ኢልካ ንኣምላኽ ትጽበዮ ተኾንካ፣ ግዜ ኣምላኽ ትፈልጥ። እቲ ትኽክለኛ ግዜ ክትወፀሉን ክትኣትወሉን ትኽእል። ከምቲ ምስ ዳዊት ንእግዚኣብሔር ንሓተተ ግዜ ኣምላኽ ትፈልጥ። ካልኣይ ከ መንፈሳዊ ምሕዳስ ትሕደስ። ኣጉባዝ ይደኽሙ ይሕለሉ፣ ኣባፅሕ ሰንከልከል ኢሎም ይወድቁ። እቶም ንእግዚኣብሔር ጽበይዎ ኸ እግዚኣብሔር ብመንፈሱ ይመልኦም ክሳዕ ሓይሎም ዘይውዳእ። ኣበይ? ኢሳያስ ምዕራፍ 30፣ ምዕራፍ 40 ይሳሳዕ ኣሎ። ስብሓት ንስሙ ይኹን። መዝሙር ዳዊት 40፣ መዝሙር ዳዊት 62። ናይ መወዳእታ ሳልሳይ ምኽሪ እግዚኣብሔር ከዓ ትረክብ። ኣብ ምኽሪ ትውዕል። ኤርምያስ 23 ኣብ ምኽረይ ውዒሎም እንተዝኾኑ፣ ምኽሪ ህበካ፣ ጥበብ ህበካ። እግዚኣብሔር ተመስገን ይኹን። መበል ራብዓይ ከ ናይ ኣእምሮ ርግኣትን ሰላምን ትረክብ። ኣይትጨነቕን ኢኻ። ድሌትኩም ዘበለ ብጸሎትን ልማኖን ስናይ ምስጋና ብኣምላኽ ይፈለጥ እምበር ብገለ እኳ ኣይትጨነቁ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ከዓ ንልብኹምን ንሓሳብኩምን ብክርስቶስ የሱስ ክሕልዎ እዩ። ሰብ ጓሳ ደሊ፣ ናብቲ ጓሳኻ ተዓቆብ፣ ኣብ እግዚኣብሔር ተወከል። እዚ ወደሓንካ፣ እዚ ወደሓንኪ። እምበኣር ሓንሳእ ክንጽሊ ኢና ንሕሙማት፣ በኢየሱስ ክርስቶስ ኣብ ዝሕመኩም ኢድኩም ኣንብሩ። በኢየሱስ ደም፣ በኢየሱስ ስም ውደቕ፣ ካብ ሓብተይ ውደቕ፣ ካብ ርእሳ፣ ካብ ርእሱ ክሳዕ መንበስብስቱ ሓይልኻ ይገለጽ ጎይታ። ሕጂ የማነይቲ ኢድካ ዘርግሓሎም በኢየሱስ ክርስቶስ ስም ውደቕ። ኣታ ሕማም፣ ኣታ ቃንዛ፣ ኣታ ናይ ደም ሕማም፣ ናይ ርእሲ ሕማም፣ ናይ ልቢ ሕማም፣ ናይ ማህፀን ሕማም፣ ናይ ስጋ ሕማም፣ ናይ ዓፅሚ ሕማም በየሱስ ውደቕ፣ በየሱስ ውደቕ፣ በየሱስ ውደቕ፣ በየሱስ ውደቕ። ሽም የሱስ እዘካ ኣለኹ። ውፃእ፣ ኪድ፣ ውደቕ። ብስም የሱስ ሕወይ፣ ሕወ፣ ተስእ፣ ተስእ፣ ዘይዝገብሮ ግበር፣ ዝወድሓንካ። ኣሜን።